Touch. Eri One Touch. ደሓን ኩኒ ጥራይ ለተፋነኪ፣ ደሓን ኩኒ ጥራይ ለተፈለኪ፣ ይመስለኒ ነበረ ዝናፍቕ ንዓኺ ዝሓስብ ባኺ፣ ይመስለኒ ነበረ ዝናፍቕ ንዓኺ ዝሓስብ ባኺ። እዋይ ላላላ፣ እዋይ ላላላ። ሰላም ዝኸበርኩም ተኸታተልትና፣ ከመይ ትኾኑ? እዚ ሕጂ እነካይዶ ዕላል ምስ ድምፃዊ መንግስተኣብ ገብረገርግሽ እዩ። ኣብዚ ናይ ዕላል ኣጋጣሚ ሓቢርኩምና ክትጸንሑ ደጊመ ብኽብሪ ይዕድም። ነዚ ንሕጂ ነካይዶ ቃለ መጠየቕ ምስ ብጸይተይ ሳምራዊት ሊቪዮ ኮይንና ኢና ክነካይዶ። ድምፃዊ መንግስተኣብ፣ ዕድሜና ኣኽቢርካ ነዚ ናይ ዕላል ኣጋጣሚ ክትፈጥር ፈቓደኛ ብምዃንካ ደጊምና ደጋጊምና ነመስግን። ከም መእተዊ ክኾነና ሓፈሻዊ ናይዚ ነካይዶ ዕላል፣ ቅድሚኡ ግን እዚ ነካይዶ ዕላል ግሉጽን ዝኾነ ይኹን ሕብእብእ ዘይብሉ ክኸውን ኢና ንደሊ። ሓቀይ ዶ ሳሚ? ልክዕ ኣለኻ። ስለዚ እስኪ ሓፈሻዊ ንዓና መረዳእታ ምእንቲ ክኾነና፣ መዓስን ኣበይን ተወሊድካ? ዝተወለድኩሉ ኣብ 1980 ኮይኑ ኣብ ከተማ ባረንቱ እየ ተወሊደ። መጀመርያ ብስድራይ ክጅምር፣ ኣቦይ ገብረገርግሽ በርሀ ይበሃል፣ ኣደይ ድማ ለምለም በየነ ትበሃል። ኣብ ገዛና 12 የሕዋት ኢና ዘለና። ዋ፣ እዚ ደኣ እሞ ክልተ መኣዲ ኣኺልኩም ማለት እዩ። ክልተ መኣዲ። 12 ኣቦን ኣደን፣ 12 መኣዲ ማለት እዩ። ክልተ መኣዲ። ሕጂ ናብ ከምቲ ብዛዕባኻ ተደጋጋሚ ኣብ ገለ ኣጋጣሚታት እውን ቃለ መጠየቕ ስለ ዝገበርካ ኣብ ዝተፈላለዩ ናይ ዜና ኣጋጣሚታት፣ ብ1985 ምስቲ ሽዑ ዝነበረ ናይ ውግእ ኩነታት ኢኹም ካብ ባረንቱ፣ ካብ ከተማ ባረንቱ ናብተን ኣብ ከባቢኡ ዝርከባ ገጠራት ግዒዝኩም። እቲ ሃዋህው ብኸመይ ትዝክሮ? ሽዑ ኢኻ ኸኣ ንፈለማ እዋን ቋንቋ ኩናማ ክትፈልጥን ክትመልኽን ጀሚርካ እሞ፣ ብሓፈሽኡ ብዛዕባ እዚ እንተትዕለና። ሽዑ ወዲ 5 ዓመት እየ ነይረ። እቲ ሃዋህው ናይ ኲናት ድማ ኩሉ ግዜ ብጣዕሚ ዘሰንብድ፣ ዘርዕድ እዩ። ልዕሊ ናተይ ወለደይ፣ ስድራይ ከም ዝፈልጥዎ እቲ ናቱ ቃንዛ፣ ናቱ ስቓይ ይፈልጥ እየ። ግን ቆልዓ ኮይነስ ኣብቲ ግዜ እቲ ተሓንጊረ ካብ ባረንቱ ናብ ባላክ ትበሃል ዓዲ ከም ዝወጻኹ ይዝክር። ካብኡ ድማ ናብ ኣንኮይትና ትበሃል ዓዲ ከድና ማለት እዩ። እምበር ብዙሕ ዝኽርስ የብለይን። ከም ህፃን ግን ተሓንጊረ፣ ኣብ ኣድጊ ጽዒንካ ንብረትካ ገለ ከም ዝወጻና ይዝክር። ሕራይ ጽቡቕ፣ ካብ ከተማ ባረንቱ ናብ ሓንቲ ንእሽተይ ገጠር ባላክ ትበሃል ዓዲ ከም ዝኸድካ ክትዕለና ጸኒሕካ እሞ፣ ምስ መጀመርያ ሽዑ ኸዓ ወዲ 5 ዓመት ገይና ኢኻ ነይርካ። ኣብ ገዛኹም እውን ከም ዝርዳእኒ ወይ ድማ ከም ዝመስለኒ ብቋንቋ ትግርኛ ከም ትዕልሉ ወይ ትዘራረቡ፣ ትረዳድኡ ነይርኩም ትኾኑ። ናብዚ ባላክ ዝተባህለ ቦታ ምስ ከድና ግን፣ ባላክ ከም ንፈልጦ ተዛረብቲ ቋንቋ ኩናማ ጥራይ እዮም ዝነብርዎ ገጠር እዩ። ንስኻ ኸ ከመይ ነይሩ እቲ ሽዑ ቋንቋ ኩናማ ክትላመድ፣ ምስቶም ኣብ ከባቢኻ ዘለዉ፣ ኣብቲ ናትካ ዕድመ ዝርከቡ ዝነበሩ መሳቱኻ ክትረዳዳእሲ ከመይ ነይሩ እቲ ናይ ሽዑ ግዜ ናይ ንእስነት እዋን ኣብ ገጠር ባላክ ማለት እዩ? እወ፣ ባላክ እኮ ናብ ባረንቱ ኣዝዩ ዝቐረበ ቦታ ስለ ዝነበረ፣ ካብቲ ኲናት እውን ከዕቁበና ይኽእል እዩ ኢልና ስለ ዘይኣመንና፣ ናብ ኣንኮይትና ኢና ቀጺልና። ኣንኮይትና ትበሃል ዓዲ ገጠር ነይራ። እሳ ኣብ ከባቢ ቢንቢና እያ፣ ናብ ቢንቢና ዝቐረበት ዓዲ እያ። ኣብኡ ምስ ከድና ኢና ንንውሕ ዝበለ ግዜ ጸኒሕና። ኣብኡ እየ ድማ ምስቶም መዘናይ ዝኾኑ ህጻናት ቆልዑ፣ ካብ ብሄረ ኩናማ ዝውለዱ ተራኺበ ቋንቋ ክመልኽ ገለ ዝኸኣልኩሉ ኣብኡ እዩ ነይሩ። ከምቲ ክብለኩም ዝጸናሕኩ ግን ወዲ 5 ዓመት ስለ ዝነበርኩ ከመይ ደርገፍገፍ ናይ ቋንቋ ከም ዝነበረ ከማን ኣይዝክሮን እየ። ንእሽተይ ብምንባርካስ ሓጊዝካ ቀልጢፍካ ኢኻ ምስቶም እወ፣ እወ፣ ቀልጢፈ ከም ዝመለኽክዎ ግን እዝክር። ዋላ ትግርኛ እውን ምዝራብ ጠፊኡኒ ነይሩ። ዳርጋ ሕጂ እቲ ናይ ገጠር ቀልጢፍኩም ኢኹም ከኣ ኣብቲ ናይ ባረንቱ ምስቲ ምሕራር ባረንቱ ተመሊስኩም፣ ዋላ ካብኡ ዝጅምር እውን ኣብቲ ናይ ቁልዕነት ኣሎ መዓት ዝኽርታት ጻውታ ቆልዓ ኮይንካ ምስ መዛኑኻ ትገብሮ። ኣብዚ ግን ካብ መተዓብይትኻ ዝረኸብናዮ ሓበሬታ ኩዕሶ ክጻወቱ ከለዉ፣ ከም መመላእታ ገለ ኢሎም እዮም ዝእትዉኻ፣ ወይ እውን ከኣ ቦርቴረ ገለ ጥራሕ እዮም ዝገብሩኻ ነይሮም። ሕጂ ገለ ኣሎ ቆልዓሲ ኩሉ ክፍትን እደሊ። እንታይ እዩ ዝገዛእካ ነይሩ? ካብ ናይ ዝኾነ ቆልዓ ፍልይ ዝበለ ካራክተር ዝባህረስስ ካበይ እዩ? እስኪ ቁሩብ ተተዕለና። እዚኣ፣ ኩሎም ደቂ ገዛውተይ ይፈልጥዋ እዮም። ምኽንያቱ ኣብታ ሓንቲ ጋንታ ሽዱሽተ ሰብ፣ ኣብታ ሓንቲ ሓሙሽተ እንድሕር ኮይኖም ናይ ግድን መንግስቲ ክጽዋዕ ኣለዎ እዩ ዝበሃል። ዳርጋ ብዙሕ ካብ ገዛ ኣይወጽእን እየ። በቃ ማለትሲ ቦርቴለ ንክኸውን ዕጫ ኢለ ኣይኮንኩን፣ ግን ከምዚ ኣብ ገዛ ግን ብዙሕ ዝገብሮ ተነይሩ፣ ሬድዮ ከፊትካ ሙዚቃ ምስማዕ ገለ ከምኡ ዓይነት ዝንባለ ነይሩኒ። ሽዑ በቃ በጃኻ ኢሎም፣ ማለትሲ መማልእቲ ንክኸውን ጥራሕ እዮም ዝወስዱኒ። ሽዑ ከምዚ ብእምኒ ጌርካ ስለ ዝነበረ ቦርታታት ኣብታ ሓንቲ እምኒ ኮፍ ኢለ ክሳብ ትመጸኒ ኩዕሶ ዋላ ሓንቲ ሰንስ የብለይን። ጋንታ ይሰዓሩ ኣይሰዓሩ ዋላ ሓንቲ ንዓይ ብዙሕ ኣይኮነን። ግን ማለትሲ ንጋንታይ ወኪለ ስለ ዝኸይድ ዘለኹ ቁሩብ ታሽሙ ግን ይስምዓኒ እዩ። ቁሩብ ስምዒትሲ ይስምዓኒ እዩ። ከምዚ ንኸይሰዓር ዝብል ስምዒትሲ ነይሩኒ እዩ። ከምዚ ዝበልካዮ ናይ ብሓቂ ከምዚ ንዓይ ትግባእ መመላእታ ነይራ። ኦ፣ መመላእታ። ኣርኣይ መንግስ፣ ካብዚ ዝኽሪ ቁልዕነት ከይወፀና ከለና፣ እዚ እውን ካብቶም ናትካ መተዓብይቲ ዝረኸብናዮ ሓበሬታ እዩ። ኣብ ክፍሊ ቅድሚ ምእታውኩም ኣብ መስርዕ ድዩ ኣብ ገለ ንፉዕ ዘማራይ ወይ ድማ ንጡፍ ዘማራይ ኢኻ ነይርካ እሞ፣ እዚ ካበይ ወይ ድማ እተን ናይ ሽዑ ዝነበራ መዛሙርካ ከመይ ትዝክረን ሕጂ? መዝሙር ብጣዕሚ እየ ዝፈቱ ነይረ። መን እዩ ዝደርፍ፣ መን እዩ ዝዝምር ተተባሂሉ ኢድካ ምልዓል ድሕር ኣይብልን እየ ነይረ። ይኽኣሎ ኣይኽኣሎ፣ ትም ኢለ ብዝመሰለኒ ዝዝምር ነይረ። ምድራፍ ስለ ዝፈቱ ክኸውን ይኽእል እዩ ኢለ ይግምት ማለት እዩ። ዳርጋ ብምሉእ እቲ መዛሙር ሽዑ ዝነበረ ከዓኒ፣ በዓል ባረንቱስ ዝተሓረረ፣ ሓራ ዝወፀ መሬት ኤርትራ ስለ ዝነበረ፣ ካብ ቤት ትምህርቲ ሰውራ ዝመፁ መምሃራን እዮም ዝምህሩና ነይሮም መዛሙር። ማለትሲ ከምቲ ከዕልለኩም ዝጸናሕኩ፣ ካብ ዓዲ ኩናማ ክመጽእ ከለኹ ናይ ኣብኡ ንደርፎ ዝነበርና ገለ ገለ ደርፍታት ጥራሕ እየ ዝፈልጥ ነይረ። ብዛዕባ መዝሙር ተሰሪዕኻ ገለ ዝፈለጥክዎ ግን ኣብቲ እዋን እቲ እዩ ነይሩ። 89 ኢና ትምህርቲ ጀሚርና ገለ። ከምዚ ሕጂ ዘሎ ወዲ 5 ዓመት ትምህርቲ ዝጅምረሉ ግዜ ከምኡ ኣይኮነን ነይሩ ግዜና። ዕብይ ኢልና ኢና ንኣቱ ነይርና ብሰንኪ እቲ ናይ ኲናትን ናይ ትምህርቲ ዕድላትን ማለት እዩ። እስከ ገለ ትዝክሮም ትኸውን ንድሕሪት ምልስ ኢልካ? እዋእ፣ ብዙሕ እዩ ነይሩ። ማለትሲ ከምዚ ብትግረ፣ ብኩናማ፣ ብትግርኛ እቲ መዛሙርሲ ዋላ ካብ ሳሕል ሒዞሞ ዝመፁ እቶም መምሃራን ዘዘምሩና ዝነበሩሲ ብብዙሕ ቋንቋታት እዩ ነይሩ። በዓል ዓይኖም ሰለምከ ይበሉ ገለ ዝብል መዛሙር ነይሩ። ናይ ኩናማ ኣርበጂኒ ያናሴ ገለ ገለ ዝብል ነይሩ። ናይ ትግረ ሰፋላልኮ ሰፍላላ ቀትሌኒ ገለ ዝብል ደርፍታት፣ መዛሙርሲ ብዙሕ መዛሙር ነይሩ ማለት እዩ። ኣብ ምስኡ ዝተኣሳሰር ማለት እዩ፣ ዋላ ምስ ቤት ትምህርቲ ድዩ ዋላ ኣብ ከባቢኹም፣ ሽዑ ኸዓ ሳጓ ነይራትካ፣ መንግስቲ ሸሪፎ፣ እንታይ እያ እዚኣ ምንጫ፣ ብኸመይ እያ ለጊባትካ ተዕለና? መንግስቲ ሸሪፎ ከምዚ ዝብለካ ዘለኹ፣ ድሕር ኢሉ ስለ ሰብ ዝጅምር ዝነበረ ትምህርቲ፣ ዳርጋ ኩሎም እቶም መማህርተይ ዝነበሩስ ብምልኦም ስኒ ኣብቂሎም እዮም ነይሮም። ናተይ ግን ከምዚ ዳርጋ ብገዛና ደንጉዩ እዩ ዝበቁል ስንና። ደንጉዩ ሸሪፉ፣ ደንጉዩ ኸዓ ይበቁል። ብኸምኡስ ዳርጋ ኣነ ጥራሕ እየ ሸሪፎ ነይረ ክብል እኽእል እየ። ካብቶም መሳቶይ። ሕጂ ዋላ ገሊኦም እውን ካባና ዝዓብዩ ነይሮም፣ የዕርዮም ዓበይቲ ኮይኖምሲ ምሳና ዝመሃሩ። ምኽንያቱ ዕድላት ናይ ትምህርቲ ስለ ዘይነበረ ማለት እዩ። ሕጂ ካብኣ እያ ትብገስ እታ መንግስቲ። ምናልባት ክሳብ ክንደይ ኣሳልያትካ እዛ ሳጓ? እዋእ፣ ክሳብ ዝበቕለለይ። ብድሕሪኡ ጠፊኣ ምስ በቖለ። ብድሕሪኡ ጠፊኣ እያ። የላ እንተትህሉ ነይራስ ክሳብ ሕጂስ ኣብዚ ከባቢና ምሃለወት። ኣረ ጽቡቕ መንግስ። ኣብ ትምህርቲ ኸ ከመይ ዓይነት ተማሃራይ ኢኻ ነርካ? ብመንጽር እቲ ኣብ ስነ ጥበብ ልዑል ጽዋ ዝነበረካ። ትምህርቲ ልዕሊ ምድራፍ፣ ልዕሊ ገለ እኮ ብዙሕ ኣይፈትዎን እየ ነይረ፣ ግን ክሳብ ኣብ መባእታ ዝነበርኩሉ ግዜስ ጽቡቕ ሪዛልት ነይርኒ። ከምዚ ብልጫ ገለ ወሲደ ኣይፈልጥን እየ፣ ግን ካብቶም ኣብ ቶፕ 10 ዝነበሩ ተምሃሮ ኮይነስ ናይ መባእታ ትምህርተይ ወዲኤ እየ። ብድሕሪኡ ግን እቲ ብርቱዕ ስምዒት ናይ ሙዚቃ ድሌት ገለ ገለ ስለ ዝነበረ፣ ብድሕሪኡ ዳርጋ ናብኡ ጥራሕ እንዳዘንበልኩ ከይደ ማለት እዩ። እምበር ደሓን እዩ፣ ወላ ኣብ መወዳእታ እውን ክውድእ ከለኹ ብጽቡቕ እንታሽሙ እየ ወዲኤ ማለት እዩ። ግን እቲ ዝምባለ ወላ ምሳኻ ይዕበ፣ ምኽንያቱ እቲ መጻጽኣኻ ቆልዓ ጻውታ ብዙሕ ዘይተዘውትር፣ ንጽል ዝበልካ፣ ቅድሚ ክፍሊ ምእታውካ መዝሙር ብዙሕ ኣብ ከምኡ ትነጥፍ ምስ ምንባርካ ሓደ ቅርጺ ከም ዝነበረካ ፍሉጥ እዩ። እቲ ዝምባለ ምሳኻ እዩ መጺኡ። እዚ ቦትኡ ኮይኑ ግን እተን ኣብተን ፈለማ ከም መምሃራን ዝነበሩ እቶም ናይ መባእታ ነዚ ስነ ጥበባዊ ዝምባለኻ ኣብ ምቕራጽ እንታይ ተራ ነይርዎም? ብኸመይ ትዝክሮ መምሃራንካ? መምሃራነይ ኣብቲ እዋን እቲ መምህር ተኽሉ ዝበሃል ዳይረክተርና ነይሩ፣ መምህር ሃብተወልዲ ነይሩ፣ መምህር ኤደን ሽማ፣ ብዙሓት መምሃራን እዮም ነይሮም። ብፍሉይ ግን መምህር ሃብተወልዲ ኣብ ስፖርትን ኣብ መዛሙር፣ ኣብ ደርፍታት ገለስ ብጣዕሚ ታሽሙ ይገብረልና ነይሩ ማለት እዩ። ከምዚ ይምህረና፣ ከምዚ ኢልኩም ዘምሩ፣ ከምዚ ኢልኩም ዘምሩ እንዳበለስ ብዙሕ ጽልዋታት የሕድረልና ነይሩ ማለት እዩ። ሕጅስ ብጣዕሚ ከም ጽልዋታት ሲ ገይሮምልና እዮም እየ ዝብል። ራይ ጽቡቕ መንግስ፣ ቅድሚ ናብ ጉጅለ ባህሊ ምጽንባርካ፣ ናይ ጉጅለ ባህሊ ናይ ትምህርቲ ምጽንባርካ ማለት እዩ፣ ሃርሞኒካ ትበሃል መሳርሒት ሙዚቃ ትመልኽ ነይርካ። ብኸመይ ኸ እዛ መሳርሒት ሙዚቃ ክትመልካ ክኢልካ? ሃርሞኒካ ከምዚ ብቐሊል ክረኽባ ዝኸኣልኩ መሳርሒት እያ እየ ዝብላ። ምኽንያቱ 15 ናቕፋ ጥራሕ እዩ ነይሩ ዋጋኣ ማለት እዩ። ሕጂ ከምዚ ምሻሎ ኣብ ቀረባሲ ኪቦርድ ክረክብ ኣይክእልን እየ፣ ጊታር ክረክብ ኣይክእልን እየ፣ ወላ ክራር ክሰርሕ እውን ዓቕሚ የብለይን፣ ወላ ምቅናይ ከማን ንባዕሉ እሱ ኣይፈልጦን እየ ነይረ። ሽዑ በቃ ኣብ ከባቢ ጅራፌሪ ትርከብ ናይ ባረንቱ እንዳ ኣማኑኤል ትበሃል ድኳን ነይራ። ካብኣ በቃ ይሪኣ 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 ነይረ። ሓደ መዓልቲ ሽዑ ነቦይ ግዝኣለይ በጃኻ ከምዚ ኢላ ኣላ ገለ ምስ በልክዎ፣ በቃ ገዚእለይ። ሽዑ ምስኣ ምጭፍጫፍ ኮይኑ ማለት እዩ። በቃ ኣብ ገዛ ኮንካ ከምቲ ደል ከምዚ እናበልካ ከንፈርካ ክሳብ ዝምለጥ ምፍሕፋሕ ጥራይ ኮይኑ ማለት እዩ። ንበረኻ እንዳኸድኩ ገለ ሽዑ ገለ ገለ ደርፍታት ክመልኽ ምስ ጀመርኩ ንገለ ገለ ኣዕሩኽተይ ከስምዖም ጀሚረ። ሽዑ እንዳጸዋዕኹ እዚኣ ክኢለያ እዚኣ ክኢለያ እንዳበልኩ ከምዚ ከስምዖም ጀሚረ። ወላ እሶም እውን በቲ ደስምዖም ዝነበርኩ ክዛነዩ ስለ ዝጀመሩ ወይ ንበረኻ ገለ ክመጽእ ከለና በቃ ኣስምዓና ገለ ኢሎም ከምዚ ንኸስምዖምሲ ይገብሩኒ ነይሮም ማለት እዩ። ምፍልላይ ንግዚኡ እምበር መዓስ ንሓዋሩ ኮይኑ፣ ምፍልላይ ንግዚኡ እምበር መዓስ ንሓዋሩ ኮይኑ። ኣይሰሙን ኣይሳልስቲ፣ ኣይሰሙን ኣይሳልስቲ ተቐይርኪ። ኣይሰሙን ኣይሳልስቲ፣ ኣይሰሙን ኣይሳልስቲ ተቐይርኪ። ንቑሩብ ዶ ምጽማም ስኢንኪ፣ ሽታ ኣዳም ናፊቂ ቆሪርኪ፣ ንኻትምኪ ኣሻብ ረሲዕክያ፣ ንእምነትኪ ጨሪሽኪ ሸጥክያ፣ ክዕብክያ። ዓይኒ ነባዕ ከዳዕ ክብሉ ሰሚዐዮም ክምስሉ፣ ናትኪ ርእየስ ኣቕሊበሉ ኣድኒቐዮም ንመሰልቱ። ጠላሚት፣ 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 ጠላሚት። ኣብኡ ግን ኣብዚ ናይ ጉጅለ ባህልታት ክትኣቱ ከለኻ፣ ከም ሳምራዊት ክትጠቕሶ ዝጸንሐት ሃርሞኒካ ኢኻ መሊኽካ። ኣብኡ እውን ክትኣቱ ከለኻ ከም ሙዚቀኛ እዩ እቲ መጀመርያ ኣተኣታትዋኻ። ድሓር ከም ደራፋይ ነብስኻ ክትፈልጣን ክትቅይራን ዘኽኣለካ ድርኺት እንታይ እዩ? ካብ መጀመርያ እውን ከምዚ ደራፋይ ምዃን እዩ ነይሩ ናተይ ድላይ። ግን ብገለሲ መሳርሒ ሙዚቃ ሒዞም ዝደርፉ ደረፍቲ ክርኢ ከለኹ ብጣዕሚ እዩ ቅንኢ ዝስምዓኒ ነይሩ። ብጣዕሚ ከምዚ በቃ ኣነስ ጊታር ሒዘ እንተዝደርፍ፣ ክራር ሒዘ እንተዝደርፍ ገለ ስለ ዝብል ዝነበርኩ፣ በቃ ከምዚ ብገለ ብገለስ እታ ጊታር ተጀሚራ ማለት እዩ። ጊታር ተጀሚራ፣ በዛ ሃርሞኒካ ገለ ገለ ንእሸይ ገለ ከብል ጀሚረ። በቃ እቲ ድሌተይሲ ሽዑ ምስ ጊታር ምድራፍ ገለ ጀሚረ ማለት እዩ። ሕጂ ብኸምኡ እየ ድሓር እቲ ደርፊ እውን ምስ ኣካል ናይቲ ሙዚቃ ስለ ዝኸይድ ብኡ ኣቢለ ከምዚ ክልቲኡስ ተሃናዝዩ ከም ዝኸይድ ኮይኑ ማለት እዩ። ሕራይ መንገስ፣ ሕጂ እውን ጌና ካብዛ ጉጅለ ባህሊ ኣይወፀናን ዘለና፣ ሕቶታትና ኣብኡ ዘድሃበ እዩ ዘሎ። ሕጂ እውን ንድሕሪት ከመልሰካ፣ ኣብዛ ጉጅለ ባህሊ ጠርናፊ እታ ጉጅለ ባህሊ ዝነበረ ኣማኑኤል በርሀ ከመይ ትዝክሮ? ኣብ ናይ ቤት ትምህርቲ ቢያራ እንዲ ነይሩ። ኣማኑኤል ከምዚ ንፉዕ ሙዚቀኛ እዩ ነይሩ። ጊታር ገለ ይሃርም ስለ ዝነበረ፣ መሳርሒ ሙዚቃ ገለ በዚ ኦርጋን፣ በዚ ጊታር ገለ ዲንዲን ከነብል ምስ ረኣየና ኣብቲ ቤት ትምህርቲ ማለት እዩ። ኣነ ጊታር ኣይፈልጣን እየ፣ ከመይ ትህረም ከማን ኣይፈልጣን እየ። ድሌታ ስለ ዘለኒ ግን ኣብኡ እንታይ ሽሙ ክንገብር ምስ ረኣየና መጺኡ ነታ ዝነበረት ጊታር ኣቃንዩ፣ ጊታር ከምዚ ጌርካ እያ ትህረም ኢሉ ናይ መጀመርያ ግዜ ጊታር ከመይ ከም ትህረም ዘርኣየኒ እውን መምህር ኣማኑኤል እዩ። ኣብኣ ግን ኣብዛ ናይ ቤት ትምህርቲ ቢያራ፣ እዛ ናይ ጉጅለ ባህሊ፣ ምሳኻ ካብ ዝነበሩ እቶም ደቂ ጉጅለኻ ካብ ትዝክሮም ተተላለዩና። ብዙሓት እዮም። ኣስመሮም ከሰተ፣ ኣስመረት ነይራ፣ ዛይድ፣ ጎይትኦም በየነ፣ ገብሩ፣ ፍቓዱ ርኣያ፣ ኢብራሂም ሽሙ ነይሩና። ብዙሓት እዮም ማለትሲ፣ ከምዚ ብሓደ ግዜ ትሕትት ኣቢልካ ክትዝክሮም ቁሩብ ክብድ ይብል ይኸውን። በዓል ትዕግስቲ ኣለማዮ ነይረን፣ በዓል ናኖ ኣደም ነይረን። ብዙሓት ኢና ጀሚርናዮ። ገሌና እንዳቐጸልናዮ፣ ገሌና እንዳቋረጽናዮ ድማ ከድና። በዓል ተኽሊት ተወልደ እውን ነይሩ። ካብ ተምሃሮ ጠርናፋይ ናይታ ጉጅለ እውን ተኽሊት እዩ ነይሩ። ሕራይ መንግስ፣ ከም ቆልዓ ማለትሲ ምስ ዓበኻ እንታይ ክትከውን ኢኻ መንግስ ተባሂልካ ኣብ ዝተሓተትካሉ እዋን፣ ደራፋይ እየ ክኸውን ዝደሊ ዝበልካዮ እሞ፣ እቲ መምህር ድማ ደርፊ ስራሕ ድዩ ገለ ኢሉ ንዝተዛረበካ ወይ ድማ ንዝመለሰልካ እስከ ብኸመይ ትዝክራ ነታ ህሞት? እዚኣ ከምዚ ተምሃሮሲ እንታይ ምዃኑ ድሌታቶም፣ ራእይኦምሲ እንታይ ኮን ይኸውን ዝብል ፎርም ግዲ መጺኡ፣ ከምዚ ሰሪዕና እዩ ሓደ መምህር ሰሪዑ፣ እንታይ ክትከውን ትደሊ? ፓይሎት። እንታይ ክትከውን ትደሊ? ዶክተር። እንታይ ክትከውን ትደሊ? መምህር እንዳበሉ እቶም ቅድመይ ዝነበሩ ተምሃሮ ይሓልፉ ነይሮም። ንዓይ ድማ ሓቲትኒ፣ እንታይ ክትከውን ትደሊ ምስ በለኒ፣ ደራፋይ ኢለዮ። ደራፋይ ዶ ስራሕ እዩ? ካልእ በል ኢልኒ። ኣነስ ደራፋይ ጥራሕ እየ ክኸውን ዝደሊ ኢለዮ። ዋላ እሱ ስሒቑ፣ ኪድ በል ደሓን ኢሉ ሰዲድኒ ማለት እዩ። ግን ምናልባት ኣብዛ ናይ ሳምረሲ ስሙ ዋላ ምጥቃስ ኣየገድሰናን። ድሓር ድሕሪ ግዜ መንግስ ከምዚ ኩሉ ዝፈልጠካ ደራፋይ ምስ ኮንካ ክትራኸቡ ዝተራኸብኩምሉ ኣጋጣሚ ኣሎ ዶ? ነቲ መምህር ኣይዝክሮን እየ። ዋላ ንባዕሉ? ነቲ መምህርሲ ከምዚ ዋላ ብትርኢትሲ መምህር መን ምዃኑ ኣይዝክሮን እየ። ከምዚ ዝዝክሮ ነይረ እንተዝኸውን፣ እንተዝረኽቦ ማለትሲ፣ ሓደ ግዜሲ ከምዚ ክትብለኒ ትዝክር ዶስ ምበልኩ። ዋላ ሕጂ እውን ስርሐይሲ ደራፋይ እዩ ደሎ፣ ካልእ ኣይኮነን። እንሻላ ነዚ ርእዩ ዝክሮ ኸውን ንሱ። ምበልኩ ነይረ። መጀመርያ ሃርሞኒካ መሊኽካ፣ ድሓር ጊታር ክተናኽፍ ጀሚርካ፣ ቀጺልካ እውን ኣባንጋላን ክራርን ክኢልካ። መዓስን ብኸመይን ኢኻ እዚ ክትመልኮ ክኢልካ ማለት እዩ? እወ፣ ዳርጋ ኣብ መጀመርያ ብዙሕ ይግደሰሉ ኣይነበርኩን ነቲ ናይ ክራር ኢልካ፣ ኣባንጋላ ኢልካ ገለስ ከምዚ ብዙሕ ምሻሎ፣ ዋላ ሓደ ግዜ እውን ጀሚረዮ ነይረ ክራር ክሃርም፣ ግን ከምዚ ብዙሕ ከተዓጻጽፈኒ ኣይከኣለን ኢለ እየ ዝሓስብ። ምኽንያቱ ከምዚ ዳያቶኒክ ዓይነት ቅዲ ገለ ስለ ዝጻወት ኣብ በዓል ጊታር፣ ኣብ በዓል ሃርሞኒካ ትረኽቦ ኢኻ። ክራር ሕጂ ዳርጋ ናብ ከምኡ ዓይነት፣ ናብ ዳያቶኒክ ዓይነት ቅድታት፣ ዝተፈላለየ ቅድታት እንዳማዕበለ መጽዩ። ካልኦት ንፉዓት ክራር ዝጻወቱ ዘማዕበልዎ ማለት እዩ። ኣብቲ ግዜ እቲ ግን ምሻሎ ከምዚ ብክራር ጌርካ ድላይካ ክትጻወት ትኽእል ኮይኑ ስለ ዘይስማዓኒ ዝነበረ ዳርጋ ወንዚፈያ እየ ነይረ። ብድሕሪኡ ግን ከምዚ ዝኾነ ይኹን ደራፋይሲ ብናይ ገዛእ ርእሱ፣ ብናይ ሃገሩ፣ ብናይ ዓዱ መሳርሒ እንድሕር ደኣ ክደርፍ ክኢሉስ ከምዚ ዕቤት ዘለዎ ነገር እዩ ኢለ እየ ዝሓስብ ኣነ። ነቲ ናይ ዓዱ መሳርሒታት ከማንሲ ዝኾነ ይኹን እንተሽሙ ከይገበረ፣ ከየቋናጸበን ከይነዓቐን ገለ ነገር ክፈጥረሉ ኣለዎ፣ ከዕብዮ ኣለዎ ኢለ ክኣምን ምስ ጀመርኩ፣ ሽዑ መጀመርያ ብክራር ገይረ ጀሚረ። ብድሕሪ ክራር ድማ ኣባንጋላ ክጻወት ጀሚረ ማለት እዩ። ኣረ መንግስ፣ ኣብቲ መጀመርያ እዋን ደርፊ ክትደርፍ ትለማመደሉ ወይ ድማ ትጅምረሉ ዝነበርካ ግዜ፣ እተን ብብዝሒ ትደግመን ወይ ድማ ትደርፈን ዝነበርካ ደርፍታት እንታይ እየን ትዝክረን እንተኾንካ? መጀመርያ ድደግሞ፣ ኣብ ቃልዕ ቦታ ዝደግሞ እኮ ብዙሕ ደርፍታት እዩ። ግን ከምዚ ኣብ መድረኽ ሒዘዮ ዝቐረብኩ መጀመርያ ፍሽኽ በል ዮርዳ ትብል ናይ ድምፃዊ፣ ናይ ነፍሰሄር ድምፃዊ ይሕደጎ ገብረ መድህን እያ ነይራ። ካልኣይቲ እውን ወይናይ ወይናይ ትብል ናይ ሳሚ ብርሃነ ደርፊ እየ ኣብ መድረኽ ደሪፈ። ብዛዕባ ሜጀር ይኹን ብዛዕባ ገለ ዋላ ሓንቲ ፍልጦ ስለ ዘይነበረና ግን ካብ መድረኽሲ ከምዚ ፍሽለት ተሰኪመ ወሪደ ክብለኪ ክእል እየ። ምኽንያቱ ብዛዕባ ሜጀር ኣይንፈልጥን ኢና። ከምቲ ደየለ ኣብ መድረኽ ተሓነቕ እዩ ነይሩ። እንዳተሓነቕኩ እየ ደሪፈየን ንኽልቲኤን ማለት እዩ። በቃ ከምዚ መቐነይ ዝኸውን ነቲ ቤት ትምህርትና፣ ነቲ ዓዲ መቐነይ ዝኸውን ወረስ ተረኺቡ ምሽ ኣሎ። ከምዚ ኢሉ ተደረፈ ገለ ተባሂሉ ማለት እዩ። ብዙሓት ነይሮም። ዕድሎም ድዩ ኮይኑ ዋላ እንታይ ከምዚ ጽቡቕ ዝደረፉ ደረፍቲ ነይሮም። ዋላ እውን ንፉዓት ነይሮም ክኾኑ ይኽእሉ እዮም ካባይ ንላዕሊ። ኣነ ግን ከምዚ ዝብለኪ ዘለኹ ዕጫይ ተተሓኒቕካ ምውራድ እያ ነይራ። ኣብዚኣ ሓንቲ ድፈልጣ ዕላል እንዲኻ ዘኪርካን ሜጀር ምስ በልካሲ፣ ኣብ ሓደ መርዓ እቶም ቤተሰብሲ ባንድ ዓዲሞም። ሕጂ ምናልባት ዝያዳ ንስኻ እውን ትፈልጦ ኢኻ። ዳርጋ ነቲ ባንድ ዝተዓደመ እቶም ሰብ ውራይ ከም ንብረቶም እዮም ዝሓስብዎ። ድላዮም እዮም ዝደርፉ፣ ዝእዝዙ ገለ። ሕጂ ምስ ኣበሉ ንሓደ ቤተሰብ ኖርማል እዩ ቤተሰቦም፣ ኣብቲ ወዲ ገዛ እዩ፣ ኣድርፍዎ እስኪ እዚ ናትና ገለ፣ ሕቡናት ኢና እኮ ናትና ገለ ኢሎም ነቶም ባንድ ነግርዎም። እቶም ባንድ ኸኣ ብኽልተ ምኽንያታት፣ ሓደ ከዕርፉ ደልዮም እውን፣ እቲ ምጭቕጫቕ ናይቶም ስድራ እውን ጸሊኦም፣ ሕራይ ደይብ ገለ ኢሎሞ። እንታይ እዩ ሜጀርካ ምስ በልዎ፣ ሜጀር ዝበሃል ቃል እውን ክፈልጦ ይጸንሐ፣ እቲ ሕማቕ ነገሩ። እሞ እስኪ ደሓን ፈትን ገለ ኢሎሞ፣ ዝኾነ ደለም ኢሉ፣ ደሓን ረ ንግበረሉ ገለ ኢሎም ይጅምሩ። ጅምር ምስ ኣበሉ ሓንሳብ ሓንሳብ ቁሩብ ቀጢናትኒ ስለ ዘላስ ሩ እንዶ ቀይሩለይ። ከምኡታት ኣይበልካን። ከምኡታት ይበልኩ። ኣነ ብግብሪ ጥራሕ እየ። ብግብሪ ኣትየ። ጽቡቕ፣ እዚ እዩ ነይሩ እቲ ናይ ፈለማ ንጥፈታት ናይ ቤት ትምህርቲ ናይ ገለ። ኣብ ውሽጥኻ ንዝነበረ ሓያል ፍቕሪ ግን ፍንጽጋካ ነይሩ። በቲ ብዙሓት ንዓኻ ኣብ ነዊሕ ጉዕዞኻ ዝፈልጡኻ ክጠቕሱ ከለዉ፣ ንስነ ጥበባዊ ባህግኻ ባይታ ንምርካብ ባረንቱ ኣዕጋቢት ኣይነበረትን ኣብቲ እዋን፣ ጸቢባትካ ነቲ ናትካ ኣብ ውሽጥኻ ዝነበረ ጸዓት። ስለዚ ዝሓሸ ቦታ ኣብቲ እዋንቲ ካብ ጋሽ ባርካ ካብኡ ናብኡ ተዛማዲ ተሰነይ እያ ነይራ። ኣብኡ ሓያል ጉጅለ ባህሊ ነይራ። ተሰነይ ንምኻድ ክትውስን ከለኻ፣ እሞ ንእሽተይ ኢኻ ኣብቲ እዋንቲ፣ ታሽዓይ ክፍሊ ተምሃራይ ኢኻ ዘለኻ። ናይ ስድራ ግብረ መልሲ እንታይ ነይሩ? ስድራ ከምዚ መጀመርያ ካብ ባረንቱ ንተሰነይ ክኸይድ ከለኹ፣ እቲ ድሩት ዝኾነ ዓቕሚ ዝነበረኒ ከዕብዮ እዩ ዳርጋ ዝያዳ መደበይ ነይሩ። ምኽንያቱ ኣብ ተሰነይሲ ሙዚቃ ክምህር ዝኽእል መምህር ስለ ዘሎ፣ በቃ ገለ ዝብል ጽንጽንታ ምስ ሰማዕኩ፣ በቃ ክኸይድ ኣለኒ፣ ክመሃር ኣለኒ። ከምቲ ክብለካ ዝጸናሕኩ፣ ሕልመይ ንሱ ስለ ዝኾነ፣ እቲ ሕማቕ ምድራፈይ ኣብ መድረኽ እውን ንባዕሉሲ ውጽኢት ናይቲ ዘይምፍላጥ ስለ ዝኾነ፣ በቃ ንዕኡ ክእርሞሲ ኣለኒ። ሓደ መዓልቲ ነቲ ዝሰሓቐኒ ብጻየይ ይኹን መማህርተይ ይኹኑ ገለሲ፣ ሓደ መዓልትስ በቃ ደራፋይ ኮይነስ፣ እቲ ናይ ብሓቂ ደራፋይ ክፈልጦ ዝግብኦ ነገር እንዳፈለጥኩ፣ ደራፋይ ኮይነስ ገለ ነገር ክገብር ኣለኒ ስለ ዝበልኩ፣ ንተሰነይ ክኸይድ ወሲነ ማለት እዩ። ማዘር እያ ነይራ። ምስ ኣቕረብኩላ እታ ሓሳብ ከቢድዋ። ማለትሲ፣ ዓቢ ሓወይ ብስራሕ ተመዲቡ ኣብ ካልእ ቦታ እዩ። ዓባይ ሓብተይ ከኣ ከምኡ ተምሃሪት እያ። በቃ ኣነስ ዳርጋ ኣብቲ ገዛስ እቲ ዓቢ ኮይነ ንዓኣ ክሕግዛ ዝኽእል ኣነ ጥራሕ እየ ነይረ። ኣቦና ከኣ ከቲቱ ነይሩ ማለት እዩ። ሕጂ በቃ ከምዚ ከቢድ ነገር እዩ ነይሩ ንዓኣ፣ ንዓይ ክትሰደኒ። ግን ካብቲ ዝነበረ ዓቢ ዝኾነ ህንጡይነት ክትመልሰኒ ግን ነብሳ ኣይገበረላን። ብጣዕሚ ክኸብደካ እዩ። በይንኻ ኾንካ ህይወት ከቢድ እዩ። ንሕና ኸኣ ዋላ ሓንቲ ክንገብረልካ ኣይንኽእልን ኢና። ትፈልጦ ኢኻ ናብራና። ስለዚ ኣነ ዝመኽረካ ኣብዛ ገዛኻ ኾንካ ብዝተኻእለካ መጠን ኣብዛ ባረንቱ ዘላ ገለ ነገር ናይ ባህሊ ድያ ናይ ሙዚቃ ገለ ኣብዚኣ ክትገብር ይመርጸልካ ኢላትኒ። ኣነ ኸኣ ኣብኡሲ እንድሕር ከይደስ ገዛ ተኻርዮም ኩሉ ነገር ክኸፍሉለይ እዮም ገለ ኢለያ ምእንቲ ክትሰደኒ ኢለ እምበር ሓቂ ኣይኮነን። ሽዑ ዋዕ፣ ደሓን እሞ ከምኡ ዝገብሩልካ ተኾይኖም ንዓኻ ከይከብደካ ኢለ እምበር ኣነ ዋላ ሓንቲ ጸገም ዝበሃል የለን ኢላትኒ። ሕጂ ክዝክሮ ከለኹ ከቢድ እዩ። ነደይ ዓቢ ነገር ክገብረላ ዝግብኣኒ፣ ኣብ ጎና ኮይነ ክሕግዛ ዝግብኣኒ ገለስ ገዲፈያ ክኸይድ ከለኹ ማለት እዩ። መቸም እታ ውሳነ ንሳ እያ ነይራ። ደራፋይ ምዃን እያ፣ ሙዚቃ ምፍላጥ እያ። ንተሰነይ ከኣ ከምዛ ትርእየኒ ዘለኻ ጥራሕ ኢደይ ኣምሪሐ ኣትየ ማለት እዩ። እሞ ከመይ ጸኒሕካ? ትጽቢትካን ክውንነትን ተሳኒዩልካ ዶ? ከመይ ነይሩ? ትጽቢተይን ክውንነተይን ክልቲኡ ሓደ እዩ ነይሩ። ምኽንያቱ ተሰነይ ከይደ መርሓባ ኢሉ ክቕበለኒ ዝኽእል ወላዲ የለን። ከጽልለሉን ከዕቅለሉን ዝኽእል ገዛ የብለይን። ዝኾነ ይኹን ነገር የብለይን። በቃ እታ እተጸበኹዋ ንሳ እያ። ምጥማይ ኣሎ፣ ምሽጋር ኣሎ፣ ገዛ ስኢንካ በቃ ተሸጊርካ ትጭነቐሉ ነገር ኣሎ ገለ። ግን በቃ ናይ ተሰነይ ህዝቢ ብጣዕሚ ጥዑም ህዝቢ እዩ። ከምዚ ፈታዊ ጋሻ እዩ። ኣብ በዓል ጋሽ ባርካ ኸኣ ዋላ ንዘይትፈልጦ ሰብ ሕድረኒ ኢልካዮ እዩ ከሕድረካን ከጽልለካን ዝኽእል። ኣብ ደገ ኣንጽፍ ተብለሉ ዓራት ጌርካ ንጋሻኻ ትቕበል፣ ካብታ ትበልዓ ዘለኻ ተብልዖ ተስትዮ ገለ እዩ። ኣነ ግን ኣብቲ ጉጅለ ካብ ዝነበሩ፣ ኣብቲ ጉጅለ ናይ ጉጅለ ባህሊ ንቕሓት ዝነበሩ ኣብ 98 ምስኦም ዑደት ገይረ ስለ ዝነበርኩ፣ ዳርጋ ኣብ ሙሉእ ኤርትራ ማለት እዩ፣ ናይ ተምሃሮ ጉጅለ ንቕሓት ናይ ተሰነይ ጉጅለ እያ ዑደት ትገብር ነይራ። ሕጂ ምስኦም ተፋሊጠ ስለ ዝጸናሕኩ፣ ምስኦም ዑደት ገይረ ስለ ዝነበርኩ ማለት እዩ። ዳርጋ ምሻሎ እቲ ሓደ ንዓናይ ምሳይ ይብለካ፣ እቲ ሓደ ንዓናይ ምሳይ ይብለካ። ዳርጋ ጽቡቕ ዝኾነ ታሽሙስ፣ ጽቡቕ ዝኾነ ኣቀባብላስ ገይሮምለይ እዮም። እቲ ህይወት ክብድ ይብል እዩ። ግን በቃ ክኸውን ከኣ ነይርዎ። ኣብቲ ግዜትስ እታ ክኸፍላ ዝግብኣኒ መስዋእትስ እሳ እያ ነይራ። ከፊለያ ድማ። ግን ብድብድቡ ክሰግሮ ስለ ዝነበረኒ ገለ ዘይኮነሲ፣ እቶም ብጭቡጥ ኣብ ቅድሜኻ ዘጋጠሙኻ ብድሆታት እንታይ እዮም? ኣነ ኮይኑ ዝስምዓንስ ካብ መደቀሲ፣ ካብ መግቢ ንእሽቶይ ኢኻ ኣብቲ እዋንቲ። ካብዚኣ እያ ትጅምር ነው። ሕጂ ነዚኦምስ ብጭቡጥ ስእላዊ መንገዲ ብዝርዝር እንተተዕለና ጽቡቕ። ከመይ ነይሩ እቲ ህይወት? እወ፣ ከምዛ ዝበልኩኻ እያ ማለትሲ፣ መደቀሲ የብለይን፣ ድስቲ የብለይን፣ ዝኾነ ይኹን ነገርሲ የብለይን። በቃ ከምዚ ንኣምላኽ ተወኪልካ ትብገሶ ጉዕዞ ጥራሕ እዩ። ኣብኡ ምስ ኣተኻ፣ ሽዑ ገለ፣ ከምዚ ክብለካ ዝጸናሕኩ፣ ንግዚኡ ምስ ገለገለ ኣባላትና እንተኣሽሙ ክገብር ጀሚረ። ደሓር ኣስመሮም ከሰተ፣ ኣብታ ናይ ጉጅለ ባረንቱ ምሳና ዝነበረ፣ እሱ እውን ኣነ ንጉጅለ ባህሊ ንቕሓት ምምጸአይ ምስ ፈለጠ፣ እሱ እውን መጺኡ ንተሰነይ ማለት እዩ። ምስ መጸ፣ ዋእ፣ ኣብዚኣ ኣነን ሓወይን ብሓንሳብ ክንመሃር ንብል ኣለና። ስለዚ ምሳና ኣብ ገዛ ምሳና ኣቲኻ፣ ምሳና በሊዕኻ፣ ምሳና ሰቲኻ፣ ምሳና ደቂስካ ደይትሓልፎ ኢልኒ ማለት እዩ። ማለት ከምዚ ዕርክነት ስለ ዝነበረና፣ ኣዕሩኽ ስለ ዝነበርና፣ ተቐቢለዮስ ምስኦም ክሓድር፣ ምስኦም ክምገብ፣ ምስኦም ክነብርሲ ጀሚረ። ክሳብ ዝደላደልሲ ከምኡ ነይረ ማለት እዩ። ብድሕሪኡ ግን ገዛ ተኻርየ ገለ ማለትሲ ካብቲ ቁሩብ ሰሪሕና ነእትዎ ዝነበርና ማለትሲ ተምሃራይ እየ፣ ግን ኣብ ሓደ ሓደ ግዜ ኣብ በዓላት ገለ ገለ ክግበር ከሎ ንሰርሖ ዝነበርና ሙዚቃዊ ምርኢት ገለ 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 ገንዘብ እንዳ ረኸብኩ ገለ ገለ ጽቡቕ ክሕግዙኒ ዝኽእሉ ሰባት እውን እንዳሓገዙኒ፣ ድስቲ ኩስኩስቲ ከይተረፈ ድህቡ ሰባት፣ እዚኣ ዓራት ንዓኻ ውሰዳ ዝብሉ ሰባት ምሻሎ ከምዚ ንክስቶ የመስግኖ እየ ገለ ገለ ክብል ብጣዕሚ እዩ ከምዚ ከቢድ። ንምንታይ እንተኢልናሲ ብዙሕ ሰብ እዩ ሓጊዝኒ። ሓንቲ ሽግር፣ ሓንቲ ጸገም ትረክብ፣ ንዓኣ ብሓደ ካልእ ሰብ ትሕገዛ። ገለ ሽግር ትረክብ፣ ብሓደ ካልእ ሰብ ትሕገዛ። ገዛ ክራይ ትስእን፣ ገለ ሰብ ከፍለልካ፣ ገለ ቤተሰብ ምስ መጸ እንታይ ሽግረካ ኣሎ ክብለካ ከሎ፣ ከምዚ ሽግረኒ ኣሎ ትብል። ሕጂ ከምዚ ከቢድ እዩ፣ ብጣዕሚ ከቢድ ዝኾነ ህይወት። ምስኡ ምጥማይ፣ ከይተመሳሕካ ከይተደረርካ ምሕዳር ብዙሕ እዩ። ከምዚ ኣብ ሕጂ ኮይነ ክዝክሮ ከለኹ፣ ዝሓለፍክዎ ኮይኑ ኣይስምዓንን እዩ። ግን ህይወተይ እዩ። ሽዑ ዝነበርክዎ ህይወት እዩ። ሓሊፈዮ ኸኣ፣ ይንፋዕ ይሕመቕ፣ ይሃብትም ይድከ፣ ደራፋይ ኮይነስ ኣብቲ ዝደልዮ ዓለም ስለ ዝነብር ዘለኹ ሕቡን እየ። ነቲ እዋንቲ ድማ መቸም ሰጊረዮ እንዴ ኣይክምለሶን እየ ኸኣ። ለጋ ኩሽቲንጋ ለጋ ኤረትርያ ለጋ ኣመሮሱ ናሲ ታንፌደ ኣርባ ታንፌደ ኣርባ ታንፌደ ኣርባ ለጊንጌና ካታቶና ኪሞ ኬማ ታንፌዳሜ ጊንጋና ኪንጎ ከማ ካኮዳ ዲማ ሳማሜ ታንፌዳሜ ኦሳሚንጌ ሆበጂኪ ኣውሳማ ለገናሲ ኣመርያ ሃርቢንጋማ ካኮዳ ዲሳ መሮዲ ታንፌዳሜ ላላላላ። Kasianking kokushike. Afuni ala katokema. Kasianking kokushike. Afuni ala katokema. Unusina katatodo. Ashisama kaina kema. Unusina katatodo. Ashisama kaina kema. Tanfere, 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 tanfere fedi. Tanfere, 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 tanfere fedi. Laga kushitinga laga, Eritrea laga, amaro sunasi, tanfere arwa, tanfere arwa, tanfere arwa, tanfere arwa. ሕራይ እሞ መንጌ፣ ንጉጅለ ባህሊ ንቕሓት ናይ ቤት ትምህርቲ ሳግም ዝጸንሑ ኣባላት ብኸመይ ትዝክሮም ወይ ድማ በዓል መን እዮም እስከ ትዝክሮም? ብዙሓት እዮም። ብጣዕሚ እዮም ብዙሓት። ናይ ድራማ ኢልካ፣ ናይ ሙዚቃ ደረፍቲ ብጣዕሚ ብዙሓት እዮም። ከምዚ ሰብ ከይርስዕ ይፈርሕ እየ። ግን ተስፎም እምባየ፣ ሰመረ ይስሐቅ፣ ኣስመሮም ከሰተ፣ ኪዳነ ግርማይ፣ ሚካኤለ ከሰተ፣ ኤልሳ ብስራት፣ መርየም ዮሃንስ፣ ናስር ሳቦት፣ ዑመር እብራሂም፣ ዓብደልከሪም፣ ግርማይ ዓንዶም፣ መቸም ብዙሓት ኢና ነርና። ከምዚ ገለገለ ክርስዖም ዝኽእል፣ ያስር ዓብደልዓዚም፣ ብጣዕሚ ብዙሓት ኢና። ከምዚ ትሕትት ኣቢልካስ ብጽሕፈት ርኢኻ ክትዝክሮም ተደይ ክኢልካ ከምዚ ክብድ ይብል እዩ። ኣብዚኣ ናይ መንግስቲ ኣብዛ ናይ ተሰነይ ጉዕዞ፣ ስነ ጥበባዊ ባህግኻስ ብፍልጠት፣ ብባይታ ረኺብካ ንክትቐጽሎ እዩ ብመሰረቱ እውን ካብ ባረንቱ ንተሰነይ ዘጋዕዘካ። ብዘይካዚ ኣብ ጉጅለ ባህሊ ንቕሓት ዝረኸብካዮ ባይታ ኣብ ተሰነይ ሓደ ኣገዳሲ ኣብ ጉዕዞ ህይወትካ ብሓፈሽኡ ኣብ ስነ ጥበባዊ እቲ ናትካ ንጥፈታት ከኣ ሓደ እምነ መሰረት ክበሃል ዝኽእል መምህር ማርሸሎ ኣኽዋሪ ሱዳናዊ። ብኸመይ ተላሊኹም? እስከ ኣላልየና ምስ ማርሸሎ። ማርሸሎ ኣኽዋር፣ ኣብቲ ኣነ ዝኸድክሉስ መምህር ናይ ሙዚቃ ኮይኑስ ኣብኡ እዩ ጸኒሕኒ። ኣብ ቤት ትምህርቲ ሳግም? ኣብ ቤት ትምህርቲ ሳግም ማለት እዩ። ናይ SPLA ወታደር እዩ ነይሩ። ናይቶም ተቐናቐንቲ ናይ ሱዳን ዝነበሩ ኣብቲ እዋን እቲ ወታደር ኮይኑስ ኣብ ተሰነይ ተመዲቡ ነይሩ። ሽዑ ናብቲ ቤት ትምህርቲ መጺኡ ከምዚ ተምሃሮስ ክምህረልኩም፣ ሙዚቃ ክምህረልኩም ብናተይ ሓሳብ ብናተይ ድሌት ሲ ክምህረልኩም ገለ ኢሉ ናብቲ ቤት ትምህርቲ ምስ መጸ እዮም ኣብኡ መምህር ገይሮሞ ማለት እዩ። ሕጂ ኣነ ድማ ከምዚ ዝበልኩኻ ተቓላጢፈ ምስ መጻኹ ናይቲ ዕድል እቲ ተኻፋሊ ኮይነ ማለት እዩ። ናይ ብሓቂ ንፉዕ ሙዚቀኛ እዩ። ቤዝ ጊታር ይሃርም፣ ሊድ ጊታር ይሃርም። ኣብቲ ክምህረና ከሎ ድማ ጥራይ ትምህርቲ ምህር ምህር ኣቢልና ክኸይድ ጥራሕ ደይኮነ፣ ኣብቲ ንሕና ንጻወቶ ዝነበርና ሙዚቃ እውን ርእይቶታት ነይርዎ። ከምዚ ግበሩ፣ ከምዚ ግበሩ፣ ከምዚ ግበሩ ብለና ነይሩ ማለት እዩ። ጊታር ድማ ከምዚ ደሓን ዝኾነ ኣፍልጦ ንኽህልወኒ ኣብ ጊታር መምህር ማርሴሎ ኣክዋር ዓቢ ተራ ተጻዊቱ እዩ። ሕራይ እስከ መንግስ፣ ገለ ካብቲ ምስ መምህር ናይ ሙዚቃ ማሸሎ ኮንኩም ንመለማመዲ ትደርፎ ዝነበርኩም ደርፍታት ትዝክሮ ተለካ ገለ ክትብለና። ካብቲ ዘረባ ከዓ ቁሩብ ዕረፍ ክነብል ኢልና ኢና። እዋ። ናይ ደቡብ ሱዳን ኢንግሊሽ ገለ እውን ዝዛረቡ ስለ ዝኾኑ፣ ልክዕ ከም ቋንቋ ኣዲኦም ገለ ሓንቲ ኩሉ ግዜ ከምዚ ዳርጋ ደደጋግማ ዝነበረት ናይ ኢንግሊሽ ደርፊ እያ። ንዓኣ እየ ክደርፈልኩም። ናይ መን ምዃና ኣይፈልጥን እየ፣ ግን ንሱ ደርፋ ስለ ዝነበረ ክደርፋ እየ። Mary, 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 my lover, I love you, Mary. Of course I do. If you wanna kiss me, never kiss somebody. I love you, Mary. Of course I do. ጽቡቕ ዘኪርካ፣ 20 ገለን ዓመት ተመሊስካ ሲ። ኣብዚ ምስ ጉጅለ ባህሊ ንቕሓት፣ ኣብቲ እዋን እቲ ጋሽ ባርካ ካብተን ኣብ ትሕቲ ጽላል ሚኒስትሪ ትምህርቲ ዝነጥፋ ካብ ዝነበራ ጉጅለ ባህልታት፣ ድሙቕ ሽም ዝነበራ፣ ዓቢ ተራ ዝነበራ ጉጅለ ባህሊ ምዃና ፍለጥ እዩ። ኣብቲ ትኸድዎ ዝነበርኩም ምርኢታት ዘለካ ዝኽርታት እንታይ እዩ? እንታይ ኢኹም፣ ኣብ ምንታይ ኣጋጣሚታት ኢኹም ከ ናይ ምርኢት ስርሓት ተካይዱ ነይርኩም? ጉጅለ ባህሊ ንቕሓት ሙሉእ መሳርሒ ሙዚቃ ሒዛ ዝጸንሐትኒ ጉጅለ እያ። ማለትሲ ከምዚ ስጡም ዝኾነ ሙዚቃ ዝጻወቱ፣ ነዚ ናይ ዓድና ሙዚቃ ኣብቲ እዋንቲ ዝነበረ ይኹን ናይ ቀደም ይኹን ብጣዕሚ ጽቡቕ ገይሮም ዝጻወትዎ ጉጅለ እዮም ጸኒሖምኒ ማለት እዩ። ኣብቲ ምስኦምሲ ኣብ ዝኸድናሉስ በቃ ህዝቢ ጽቡቕ ሆ ይብል፣ ብጣዕሚ ጽቡቕ የድንቐና፣ ይስዕስዓልና ገለ እዩ ነይሩ ማለት እዩ። ሕጂ ከምዚ ምሽ ኣሎ ኣብ ጉጅለ ባህሊ ንቕሓትሲ ከምዚ ፍሉይ ነገርሲ ኣይነበረን። ከምዚ ዓበይቲ ደረፍቲ ኮይንና ኢና ናብ ዝኾነ ምርኢታት ንኸይድ፣ እቲ ህዝቢ ድማ ሆ እንዳበለ እዩ ዝቕበለና ነይሩ ማለት እዩ። ኣብ ንቕሓት እዩ። ኣረ ጽቡቕ፣ መንግስ፣ ኣብ ከምዚ ኩነታት ወይ ድማ ኣብ ከምዚ ሃዋህው ከለኹም ናይ ሳልሳይ ወራር ኲናት ወይ ድማ ዕግርግር እዩ ኣጋጢሙ። ብሰንኪ ዘጋጠመ ኲናት ድማ ናብ ሱዳን እዩ ነይሩ ጉዕዞኹም ማለት እዩ። ኣብዚ ኣብ ሱዳን ዘሕለፍካዮ ህይወት ምስቲ ኩሉ ነገራት ከመይ ነይሩ? ሕጂ ንድሕሪት ምልስ ኢልካ ንኹሉ እቲ ኩነታት ዝነበረ ክትዝክሮ። እወ፣ ሱዳን ሳልሳይ ወራር ምስ ኮነ ላፋ ትበሃል ዓዲ ኢና ኣቲና ማለት እዩ። ላፋ ከምዚ መዓስከር ስደተኛታት ገለ እዩ። ተምሃሮ ስለ ዝነበርና በቃ ተኺልና ኣብቲ መዓስከር ምስ ኣተኻስ ከምዚ ምሽ ኣሎ። ኣነ ከምዚ ክብለኩም ዝጸናሕኩ ስድራ ኣይነበሩን ናብ ተሰነይ። ናበይ ከይደ ምዃነ ኣይፈልጥን እየ። ምስ እንዳ ዓርከይ ዳንኤል ሽሙ ዓርከይ፣ ኣዲኡ ኣደይ ጉዐይ ትበሃል። ምስኦም ልክዕ ከም ስድራይ ምስኦም ተጸጊዐ ማለት እዩ። ነዊሕ ግዜ ከይከድና ግን ያስር ሽሙ ዓርከይ ኣባል ጉጅለ ንቕሓት ዝነበረ፣ ደረቡካ ዝሃርም፣ ዝተፈላለየ ብሄራት ዝደርፍ ዓርከይ ነይሩ። እሱ ካብዚ መዓስከር ስደተኛታት ንከሰላ ክንከይድ ኣለና ገለ ኢሉ በቃ መጺኒ። እሱ ካብ ከሰላ እዩ መጺኡ ድወስደኒ ደሎ ማለት እዩ፣ ካብቲ መዓስከር ስደተኛታት። ኣብኡ ኣሎ ምስ በልዎ፣ እሱ ኣቐዲሙ እዩ ከይዱ። ኣብኡ ኣሎ ምስ በልዎ ግን መጺኡ ሒዝኒ ናብ ከሰላ ከድና ማለት እዩ። ሸማል ሓለንጋ ዝበሃል ከባቢ ኣብ እንዳ ሓትንኡ ክንቅመጥ ጀሚርና ማለት እዩ። ብዘይካ ቃል ፈጣሪ እንታይ ኣሎ ዘይሰዓር? ብለስነኪ ፍሽኽታ ቀዲሙ ኣላህ ዝብል መዓረ። ኣስዒድ ደርጊ ስንኺ ሓሳብ ምስ ተጋለሀ፣ ባህታ ልበይ ትኾኒ ፍሕሽው ገጽኪ ምስ በርሀ ምቅርተይ። ናይ ሽግር ደበናታት ኣብ ዙርያይ ምስ ከበቡ፣ ፍሽኽታኺ ይስዕሮም ኣርሒቖም ይብተኑ። ፍሽኽታኺ፣ ፍሽኽታኺ ሰዓሪ ንኹሉ ሙሉ። ፍሽኽታኺ፣ ፍሽኽታኺ ሰዓሪ ንኹሉ ሙሉ። ፍርሕንን ክወረኒ ብየማነይ ጸጋመይ፣ ክንዲ እምባ ዝኸውን ሽግር ሜዳ ይከውን ጉልጉለይ። ዓሪቀ እንተመጼኪ ኣመና ተቖጢዐ፣ ዋልታ እንዲ ፍሽኽታኺ ኲናት ኢደይ ዘውደቐ። ፍሽኽታኺ፣ ፍሽኽታኺ ሰዓሪ ንኹሉ ሙሉ። ፍሽኽታኺ፣ ፍሽኽታኺ ሰዓሪ ንኹሉ ሙሉ። ፍሽኽታኺ፣ ፍሽኽታኺ፣ ፍሽኽታኺ ሰዓሪ። ፍሽኽታኺ፣ ፍሽኽታኺ፣ ፍሽኽታኺ ሰዓሪ። ዓይኒ ነባዕ ከዳዕ ክብሉ ሰሚዐዮም ክምስሉ፣ ናትኪ ርኤ ሳቕሊ በሉ ኣድኒቐዮም ንመሰልቱ። ጠላሚት፣ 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 ጠላሚት። Everyone touch, everyone touch.